ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ሎም ዘዳለናልኩም መደብ ብዛዕባ ሓደ ካብ ብሉጻት መንእሰያት ስነ ጥበባውያን ሃገርና ዝኾነ ተዋሳኣይን ሞዴል ክሊባትን ኣብርሃም ተኽለኣብ፣ ጓል ኣንስተይቲ ተፈጥሮ ስለ ዝኾነ ንወዲ ተባዕታይ ክትግዛእ ክትእዘዝ ኣለዋ ምስ በለ ብዙሓት ደቂ ኣንስትዮን ገለ ደቂ ተባዕትዮን ናይ ተቃውሞ ሓሳብ ዝሃብሉ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ክነብል። ኣብርሃም ተኽለኣብን ሉል ቴድሮስን ኣብቲ ኣብ ገራር ሜድያ ናይ ኣብርሃም ዩቲዩብ ቻነል ዝገበርዎ ብሮድካስት ብዛዕባ ይቕሬታ፣ ትሕትና፣ ኣጠቓቕማ ሶሻል ሜድያ፣ ብዛዕባ ስነ ጥበባውያን ኣብ ሾው ዝገብርዎ ሰብ ናይ ምስሓብ ኣርእስቲ፣ ማዕርነት ደቂ ኣንስትዮ፣ ሲንግል ማም፣ ነብስኻ ዘርኢ ሓጺር ክዳን ምኽዳንን ካልእን ስፍሕ ዝበለን ገላጽን ሓሳባት ሂቦም። እዞም ክልተ ስነ ጥበባውያን ኣብ ነገራት ዘለዎም ኣረኣእያ ሰፊሕን ምኽንያታውን ምዃኑ እውን ክንዕዘብ ክኢልና ኢና። ኣብርሃም ተኽለኣብ ኣብ ገራር ሜድያ ትብል ዩቲዩብ ቻነል ኣብ ገራር ሾው ዝተዛረቦ፣ ጓል ኣንስተይቲ ተፈጥሮኣዊ ትሕቲ ወዲ ክትከውን ወይ ወዲ ተባዕታይ ክእዝዝ እዩ ተፈጢሩ ዝብል ዘረብኡ ንብዙሓት ደቂ ኣንስትዮን ገለ ደቂ ተባዕትዮን ስለ ዘኹረየ፣ ብዙሓት ደቂ ኣንስትዮ ካብ መጽሓፍ ቅዱስ ይኹን ካልእ መሰላት እናልዓላ ክምልሳ ተራእየን እየን። ገለ ደቂ ተባዕትዮ እውን ኣብ ጎነን ብምዃን ነዚ ናይ ኣብርሃም ሓሳብ ተቓዊሞሞ እዮም። ብሓፈሻ ካብቲ ገለ ደቂ ኣንስትዮ ዝሃብኦ ግብረ መልሲ ምስ እንርኢ ኸኣ ከምዚ ይመስል። መጀመርታ ወዲ ተባዕታይ ካብ ጓል ኣንስተይቲ ይልዕል ወይ ጓል ኣንስተይቲ ካብ ወዲ ተባዕታይ ትትሕት ዝብል የለን። ኣብ ገላትያ ወዲ ተባዕታይን ጓል ኣንስተይትን ሓደ ምዃኖም እዩ ዝዛረብ። ኣብ ኣምላኽ ዘለዎም ክብሪ፣ ዋጋ፣ ሚዛን ሓደ እዩ። እዚ ኹሉ ሃዋርያ ቅዱስ ጳውሎስ ዝበሎም ኣብ ኤፌሶን ቆሎሴ ዘሎ ብዛዕባ ሰብኣይን ሰበይትን እምበር ብዛዕባ ጓልን ወድን ኣይዛረብን እዩ። እዚ ኸኣ እዩ ብዙሕ ሰብ ክሓዋውሶ ዝረአ። ኣብ ቆሎሴ ኣብ ምዕራፍ 3 ካብ 18 ጀሚሩ ብዛዕባ ሰብኣይን ሰበይትን ክኽተልዎ ዘለዎም ይመክር። ብዛዕባ ጓል ኣንስተይቲ፣ ኣትን ኣንስቲ ከምቲ ንጎይታ ዝግባእ ጌርክን ንሰብኡትክን ተኣዘዝኦም። ኣቱም ኣሰብኡት ነንስትኹም ኣፍቅርወን እምበር ኣይተምርርወን ይብል 19። ኣቱም ውሉድ እዚ ንጎይታ ባህ የብሎ እዩ እሞ ንወለድኹም ተኣዘዝዎም ድማ ይብል ውርድ ኢሉ። እዚ ኣብ ናብራ ሰብኣይን ሰበይትን ክኽተልዎ ዘለዎም እዩ። ኣብ ኤፌሶን ከኣ ከምቲ ክርስቶስ ንማሕበሩ ዘፍቅራ ጌርኩም ነንስትኹም ኣፍቅርወን። ኣትን ኣንስቲ ኸኣ ነሰብኡትክን ተኣዘዝኦም። ሰብኣይ ከኣ ርእሲ ሰበይቲ ምዃኑ ይነግር። እዚ ኹሉ ንሰብኣይን ሰበይትን ዝተዛረቦ እዩ። እቲ ጸገም ነዛ ሰበይቲ ንሰብኣያ ትተኣዘዞ ትብል ጥቕሲ ኣብ ኩሉ እዮም ዘእትውዋ። ንስኻኸ ከምቲ ክርስቶስ ንማሕበሩ ዘፍቅራ ጌርካ ንሰበይትኻ ተፍቅራ ዲኻ? እናበለት ከኣ ትምጉት ሓንቲ ሓብትና። እዚ ተፈጥሮ ዘይኮነ ስነ ሓሳባዊ እዩ። ኣብ ከማና ሕብረተሰብ ዝኣመሰሉ ኣህዛብ ዝረአዩ ብምባል እውን ሓንቲ ሓብትና ትውስኽ። ሜሪ ትበሃል ካልእ ሓብትና ድማ መጀመርታ ኣብ ንሓድሕድኩም ተፋቐሩ እዩ ዝብል፣ ብድሕሪኡ ድማ ሰበይቲ ንሰብኣያ ትተኣዘዞ ይብል። ትሕቲ እዛ ጽሑፍ ዘላ ከምቲ ክርስቶስ ንማሕበሩ ዘፍቅራ ገይሩ ሰብኣይ ንሰበይቲ የፍቅራ ትብል ንሓቀኛ ሰብኣይ ክኾኖ ዘለዎ እትጠቅስ ጥቕሲ ግን ኣይጠቕስዋን እዮም ብምባል ትምጉት። ፍረ ሓብትና ድማ ጓል ኣንስተይቲ ትሕት ትበል ክብል ከሎ መጽሓፍ ቅዱስ ናይ ኣኽብሮት ትሕትና ማለት እምበር ትሕቲ ሰብኣያ ዘስምዕ ኣይኮነን ትብል። ኣወዳት ካብ ዝበልዎ ምስ እንርኢ ኸኣ ነዴኻ ብሓይሊ ትሕይላ ኢኻ፣ ነዴኻ ገዚእኻያ ክትነብር ኣለካ ማለት ድዩ ብምባል ሓደ ሓውና ይምልስ። ሓደ ሓውና ኸኣ ሓደ ኣስራሕየይ ኣሎ፣ ገንዘብ ስለ ዘለዎ ሚልዮነር ስለ ዝኾነ ከም ድላዩ ገዚኡ ንኽነብር ኣለዎ ማለት ድዩ ብምባል ርእይትኡ ይገልጽ። ብሓፈሻ ብዛዕባ መንፍዓት ኣብርሃም ምስ እንዛረብ ከኣ ሓደ ካብቶም ኣብ ስደት ኣዲስ ኣበባ ብምዃን ካብ ግዜ ናብ ግዜ ኣብ ስነ ጥበብ ዕቤት ዘርእዩ ዘለዉ ስነ ጥበባውያን እዩ። ንኹሉ ስደት ዝፈጠሮ መሰናኽል ተጻዊሩ ኣብ ስነ ጥበብ ብዘደንቕ ቅልጣፈ ሰጒሙ። ስደትን ናፍቖት ስድራን ከየሰነፎም ኣብ ስነ ጥበብ ክዓቢ ክኢሉ። ንሱ ከም ተዋሳኢ ካብቶም ንፉዓትን ትስፉዋትን መንእሰያት ስነ ጥበባውያን ሃገርና ክኸውን ዝበቕዐ እዩ። ብሳላ ጻዕሩን ዘይሕለል ድኻሙን ኣብ ተዋስኦ ጥራይ ከይተሓጽረ፣ ከም ሞዴል ኮይኑ ኣብ ዝተፈላለየ ቪድዮ ክሊባት ተሳቲፉ ዓቕሙን ክእለቱን ዘመስከረ እዩ። ተዋሳኣይን ሞዴል ክሊባትን ስነ ጥበበኛ ኣብርሃም ተኽለኣብ። ኣብርሃም ኣብ ኣዲስ ኣበባ ኮይኑ ከም ተዋሳኣይ ዓቕሙን ብቕዓቱን ዘመስከራ ብርክት ዝበላ ፊቸር ፊልምታት፣ ሓጸርቲ ድራማታትን ተኸታተልቲ ፊልምታትን ሰሪሑ እዩ። ኣብ ዝኾነ ዕድል ዝረኸበሉ ኣጋጣሚ ዝህቦ ንውሽጣዊ ሓሳቡን ኣረኣእዩን ዝገልጽ ሓሳባት ምስ ኣፈልፈለ እዩ። ኣብርሃም ኣብ ዝህቦም ሓሳባት ሚዛናውነት፣ ብስለት፣ ሓቂ፣ ሕልና፣ ቅንዕና ይረኣዩ። ካብዚ ወጻኢ ኣብርሃም ኣብዚ ቅሩብ እዋን ገራር ትብል ናይ ውልቁ ዩቲዩብ ቻነል ብምኽፋት ዝተፈላለዩ ስነ ጥበባውያን ብምዕዳም ኣብ ናይ ሓሳባት ምልውዋጥ መደብ ይመርሕን የካይድን። ኣብቲ ምስ ሉል ቴድሮስ ዝገበሮ ብሮድካስት ከኣ ኣብ ዝተፈላለዩ ኩርናዓት ህይወት ዘለዎም ኣጠማምታ ገሊጾም እዮም። ከም ተዋሳኢ ዝኾነ ገጸ ባህሪ ሒዙ ክዋሳእ ዘይእግሞ ኣብርሃም፣ ብሳላ ጻዕሩን ናይ ምውሳእ ብቕዓቱን ኣብ ህዝቢ ልዑል ተቐባልነት ዝረኸበ እዩ። ከም መጠን ብዝሒ ዝተዋስኦ ንዝወሃቦ ገጸ ባህሪ ክላበስ ግዜ ፈልዩ ቦታ መሪጹ፣ ጽሑፍ ፊልም ከጽንዕ፣ ቃላት ምስ ምንቅስቓስ ኣካላትን ምቅይያር ገጽን ሓልዩ ከወሃህድ፣ ነዊሕ ሰዓታት ኣብ ልምምድ ተተኺሉ ድቃስ ተሓሪሙ፣ ኣበሃህላ፣ ኣቃውማን ካልእን ናብኡ ከርዕሞ ጽዒሩ፣ ምስ ነብሱ ኣዕሊሉ ሰባት ኣማኺሩ እዩ። እዚ ድማ ኣብቲ ሞያ ዘለዎ ፍቕሪ እዩ ዘብርሃልካ። ኣብርሃም ዛጊት በዓል ሓዳር፣ ስኽራም ሰብኣይ፣ ኣፍቃሪ፣ ተፈቃርን ካልእን ኮይኑ ተዋሲኡ እውን ዓቕሙን ክእለቱን ዝሰሓለ ሓያል ስነ ጥበባዊ እዩ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።